ቀኒኹም ዝኸበርኩም ተኸታተልቲ ስኩፕ ሳሚ፣ እዚ መደብ እዚ ስኩፕ ሳሚ እዩ። ኣብ ስኩፕ ሳሚ ስኩፕ ቻነል ድማ ንጽዕኖ ኣለና። እዚ ብምኽንያት ሓድሽ ዓመትን ልደትን ንገብሮ ዘለና ፍሉይ መደብ እዩ። እንኳዕ ናብ መበል 2026 ሓድሽ ዓመትን ልደትን ኣብቅዓና። ንኩሉ ህዝቢ ኤርትራ ድማ ኣብ ዘለዎ ሰላምን ጥዕናን ራህዋን ንምነ። ብምኽንያት ሓድሽ ዓመትን ቱሪዝምን ዝግበር ዘሎ መደባት ከም ትሪእዎ ዘለኹም ኣብ ድሕረይ ዳሳት ኣሎ። ሙሉእ ጎደና ኣስመራ ድማ ዝተፈላለየ ወቂቡ፣ ገሊኡ ኣንግዶት ዝህብ፣ ገሊኡ ድማ ዝሽየጥ ንብረት ሒዙ እዩ ዘሎ። ከዛውረኩም ክፍትን እየ። ኣስመራ ቁሪ እያ ዘላ፣ ግን ዝገርመኩም በዚ ዘሎ ትሕዝቶታት ግን ኣዝያ ማሚቓን ፍሕፉሕን እዩ ዝብል ዘሎ። ኣስመራ ክሳብ ዘለኹም ዝመስለኩም ከቕርቦ ክፍትን እየ። ምክትታልኩም ኣይፈለየና። ደጊመ ደጋጊመ ርሑስ በዓል ሓድሽ ዓመትን ከምኡ ድማ በዓል ልደትን ይኹነልና። ባይ ዘ ወይ ኮመንት፣ ሼር፣ ሳብስክራይብ ክትገብሩ እየ ዝላቦ። ኣነ ከዓ ዝተፈላለየ ብሉፃት መደባት ሒዘልኩም ክመፅእ እየ። ሎሚ ከዓ ከዘውረኩም ክፍትን እየ። እቲ ዘሎ ትሕዝቶታት ገሊኡ ክጥዕሞ ኢና፣ ገሊኡ ከዓ ምስ ገለ ሰባት ከዓ ክንዘራረብ ኢና። ደጊመ ደጋጊመ ርሑስ በዓል ሓድሽ ዓመትን ልደትን ይኹነልና። ሰላም። ክቡራት ተኸታተልቲ፣ ሕጂ ድማ ናብ ቤስት ትካል መፍረ መፃረያ ኣቑሑት ዝብል መፂና ኣለና። ብሰብ ከላለየኩም እየ። መርሓባ። መርሓባ። ከመይ ኣለኻ? ርሑስ ሓድሽ ዓመት። ኣሜን፣ ኣሜን፣ ሓቢሩ። ሰላም። ከመይ ኣለኹም? ደሓን ዶ? ብሽምኩም ክንጅምር። ኦኬ፣ ሽሜ ራጃ በሃል። ራጃ? ራጃ በሃል። ጽቡቕ ሌላ ራጃ። ጽቡቕ ሌላ። ጽቡቕ ማማ። ኣሚራ ካብ ኣሚራ። ኣሚራ። ኦኬ፣ ጽቡቕ። ርሑስ ሓድሽ ዓመትን በዓል ልደትን ይኹነልኩም። ኦ፣ ካብ ጽራ። ቴንክ ዩ፣ ቴንክ ዩ። እዚኣ ንዓይ፣ እዚኣን ካሜራማናት፣ ክልተ ካሜራማናት ኣለውኒ። ሓደ ካብ ፕሮዳክሽን ማናጀር ኣለኒ። ሰለስተ፣ ኣርባዕተ። ኣይትረሳዕ፣ ሓደ ሰብ ተለካ ኣይትረሳዕ። ኦ፣ በቃ፣ ንዓይ እዚኣ ተወሳኺ። ኤኒዌይስ፣ ርሑስ በዓል። ኣብዚ እንታይ እዩ ዘለኩም? እንታይ ከም ሒዝኩም መፂኹም ዘለኹም? ኦኬ፣ ንሕና ትካል ሜስ ሌብሊን በረኪናን ይበሃል። ካብ ተቋምካ ድሮ 2 ዓመት ገይራ ኣላ። ሕጂ ብሉፅ ፍርያትና ከዓ ኣዳሊና ኣለና። በረኪና፣ ሊሊ፣ ፍሉሕ ሳሙና፣ ኮምፎርት። እዚ ብምሉእ እዚ ፍርያት ኣብ ውሽጢ ዓዲ እዩ ዝፈሪ? እወ። ወላ እዚ በረኪና? እወ፣ በረኪና፣ እወ። እዚ እውን ኣይረኣኹዎን ጸኒሐ። እወ፣ በረኪና ደና ዝተፈላለዩ ዓይነታት በረኪና። ጽቡቕ፣ ጽቡቕ። ከመይ ኣሎ እሞ? ዋግኡ ከመይ እዩ? ኣነ ኸዓ ዝገርም ብዙሕ ከምዚ ኣብ ዓድና ዝፈሪ ይመስለኒ ነበረ፣ ንሓቂ ንምዝራብ። 2 ዓመቱ ገይሩስ ኣበይ ነይሩ ትካልኩም ከ ወይ ኣበይ ቦታ እዩ ዘሎ? እወ፣ ትካልና እኳ ኣብ ከባቢ ናማርያም እያ ተደኪና ትርከብ። ድሓሪ ከዓ ብሉፅን ፍትሓውን ዝኾነ ዋጋ። ተፍሪ ዋጋ። ጽቡቕ፣ ጽቡቕ። እዚኣ ሊሊ እያ። እወ፣ እዚኣ ሊሊ እያ። እዚኣ ሕጂ ክንደይ ዋጋ? እዚኣ ሊሊ 10 ናቕፋ። 10 ናቕፋ። 10 ናቕፋ። ብጣዕሚ ጽቡቕ፣ ብጣዕሚ ጽቡቕ። እዚኣ፣ እዛ ዓባይ ሊሊ እያ፣ እዚኣ ንባዕላ ከማ? እዚኣ 120 ናቕፋ እያ። እዚኣ 120 ናቕፋ። እዚኣ ኮምፎርት እያ፣ ዋላ ክጨኗ እዚኣ ኮምፎርት፣ ስፔሻል። እወ። ብጣዕሚ ብሓቂ፣ ጥዕምቲ እያ። ኮምፎርት ትፈቱ በዓት እያ። ብጣዕሚ እያ። ለምንደር ጨና እያ። ናይ ስፔሻል ለምንደር እያ። ናይ ለምንደር እያ። ጽቡቕ፣ ብጣዕሚ ጽቡቕ። ጨና እያ። እዚኣ 35 እያ። ሕሱር። እዚኣ 15 እያ። እዚኣ ኮታት ህዝቢ ሲ ከከም ዓቕሙ ከከም ጅቦ። ምክንያቱ በረኪናስ ኣትሊስት ንኩሉ ባክቴርያ ንኩሉ ተኣሽሙ ጀርም ስለ ዝቐትል ኣብ ገዛና እግሪ ወሳኒ እዩ። ምክንያቱ ካብ ሓይምካ ጥዕና ተኸናይካ ጥዕና። ብጣዕሚ፣ ብጣዕሚ። ሕጂ እዚኣ ከዓኒ ከም ዓቕሚ ናይ ወዲ ሰብ ከም ዓቕሙ ሰብ። ብጣዕሚ፣ እዋ። ዝኾነ ንኢዱ ሳድፍቲ። ብጣዕሚ ኣነ ኮምፎርት ትፈቱ መዓተይ ክሕሽሸ፣ ካብቲ እውን ከምኡ ሓሽሸ ነይረ። ኣብዚ እውን እዚኣ እንታይ እያ እዚኣ? ላውንድሪ። እዚኣ ላውንድሪ ሶፕ እያ። ላውንድሪ ሶፕ። ላውንድሪ ሶፕ ከዓኒ ብውሕድ እዚኣስ ን2 ወርሒ፣ ን1 ወርሒ፣ ንሓደ ፋሚሊ ክትሕፅብ ትኽእል እያ። ትኽእል እያ። ናብ ሓንቲ 5 ሊትሮ፣ 5 ኪሎ ትሓፅብ በዚኣ ሓንቲ መኽደኒት እንተ ደኣ ጌርካላ ሕፅብቲ እዩ። እኹል እዩ መሕፀቢ። በቃ። እኽልቲ እያ በኣ። ገፍገፍ። ገፍገፍ። እዛ ንውሕድና ከዓ ስክፍታ የብልካን። እወ። ስክፍታ የብልካን። እዚ ሊሊ። እዚ ኻ ሊሊ እዩ። ንውሕድ ከዓ ዝኾነ ወላ ቢኬርኹም ገለ ብድሕሪኡ ሽታ ዘትርፎ ነገር የብሉን። ኣብቲ ምስ ተሓፀበ፣ ምስ ፀረየ፣ እወ። ብድሕሪኡ ዘትርፎ ሽታ የለን። እወ። እዚ ኻ ባራኪና ናህና እዩ። እዚ ኻ እዚ ባራኪና ናህና ናይ 3 ሊትሮ። እዚ ናይ 4 ሊትሮ እዩ። 4፣ እወ። እዚ ሕጂ ብዙሕ ኬሚካል ዝበዝሖ ከምዚ ማዳ ዝገብር ዘቃፅል ገለ ኣይኮነን። ሪኣክሽን ዝገብር ብዙሕ ኣይኮነን። ምክንያቱ ስታንዳርዱ ሓሊፉ ንቆርበትን ንዓይንን ንዑ ዝሰማማዕ እዩ። እወ፣ ኣብ ኢድካ ይፋሕሸወካ እዩ፣ ዩዥዋሊ ገለ የንቅዓካ፣ ይተርር፣ ገለ ከምኡ ኣይኮነን። ከምኡ ኣይኮነን፣ ግን ኣፌክትድ እዩ። ንትውሕድ ናይ ብሓቂ ብሉፅ እዩ። ብጣዕሚ ኢኻ ጽቡቕ ብጣዕሚ ዝሰርሕ። ጽቡቕ። እዚ ኣነ ዝርእዮ ሲ ኣብ ድኳን 70 ናቕፋ ገለ ዝሽየጥ፣ ካብ ደገ ኢምፖርት ዝኾነ። ኣብ ውሽጢ ዓድና ግን ከምዚ ዓይነት ምፍራዩስ ብጣዕሚ ዘሐብን እዩ። ዋግኡ ከዓ ዘኹርዕ እዩ ማለት እዩ። ብጣዕሚ ጽቡቕ። ኢንሻላህ ከዓ ናብ መጻኢ ከዓ ንኩሉ ካብ ጫፍ ናብ ጫፍ ዘሎ ኤርትራዊ ፍርያትና ክጥዕሞ ክቋደሶ ከዓ ክንጽዕር ኢና። ጽቡቕ። እወ፣ እዚኣ ከዓ ወሳኒት እያ። ሕጂ እኹል ፍርያት ኣለኩም ድዩ? ንኩሉ ህዝቢ ዝኣክል ኣለኩም ዶ? ዶስ ገና ሕጂ ኢኹም ትጅምሩ ዘለኹም? ኖ፣ ደሓን እዩ ኣለና፣ ኣልሓምዱሊላህ። ኣብ ድኳናት ትዝርግሕዎ ኢኹም? ኣብ ድኳናት ንዝርግሕ። ወላ ናብ ትካላት ከዓ ኣብ 2 ወርሒ፣ ኣብ 3 ወርሒ ዝከፋፈል ከዓ ንህብ ኢና፣ ከም ዓቕሚ ሰብ፣ ከም ናብርኡ ምእንቲ ክነብር። ብጣዕሚ ጽቡቕ። እሞ ጽቡቕ፣ ንሕና እውን በዚ ኣጋጣሚ እዚ ኣብ ስኩፕ ሳሚ ትብል መደብ ኣላትኒ። ትከታተልዋ ዲኹም? እወ፣ ንከታተላ። ሪኢኻያ ትፈልጥ ዲኻ? ኦ፣ ጽቡቕ። ከመይ እሞ፣ ደሓን ድያ? ብጣዕሚ ጽቡቕ። ኦ፣ ጽቡቕ። እዚኣ ኸኣ እዛ መደብ ክንዝርግሖ ኢና። ምስ ሰብ ከኣ ነላለየኩም። ደስ ዝብል እዩ። እቲ ዋጋታቱ እውን ብጣዕሚ ፌር እዩ ክርእዮ ከለኹ። እቲ ምፍርያት ከኣ እንድሕር ጽቡቕ ኣሎ ኮይኑ ሲ፣ ኢንሻላህ ካብ ዘለዎ ነገር ዓብዩ ክሳይ ክንርእዮ ማለት እዩ። ትካል ኣበይ እዩ እቲ ቀንዲ ትዝርግሕሉ ቦታ ኣለኩም ድዩ ዋላስ? ኣሕመዲን ፋሚሊ፣ ናይ ኣሕመዲን ፋሚሊ ፕሮፐርቲ ኮይኑ ኣብኡ እዩ ዘሎ እቲ ፋብሪካና ማለት እዩ። መከፋፈሊ ከዓ ኩሉ ይግብር። ጽቡቕ፣ ጽቡቕ። ናይ ዮሃና መልእኽቲ ክተመሓላልፊ ከዓ ዕድል ክህበኩም። ኤርትራ ሙሉእ። ኣሜን። እቲ ጅግና ሰራዊትና። ኣሜን። ሳልሳይ ከዓ ነቲ ሓየት ፕሬዚደንትና። ኣሜን። ኣካል ህዝቢ ኤርትራ፣ እዞም ንኣሽቱ ደቅና ሰላምን ፍቕርን ክመፀሎም፣ ዝኾነ ከዓ ሰላም ዝፈጥር ኮይኑ ዓድና ክትመፅእ ይትበሃል። ዮሃና ከዓ ንኩሉ ስድራ ቤተይ፣ ህዝቢ ንዓኻ ምስ ሽክራን። የቐንየለይ። ረጃ። ኣየ። ናይ ዮሃና መልእኽቲ። ንኩሉ ህዝቢ ኤርትራ ኣብ ውሽጢ ከምኡውን ኣብ ደገ፣ ፋስካ ኣብ በረኻታት ኮይኖም ንዓና ህዝቢ ኤርትራ ዝሕልዉና ዘለዉ ደጀን ዘለዉ ሰራዊት ኤርትራ ከዓ ዮሃና ሓድሽ ዓመትን ልደትን ይግበረሎም። ብዓብዩ ከዓ ንዓኻ Thank you። ዕድል ምሃብካ ንዓና ካብና ጸገም የብሉን። ይግባኣኩም እዩ። ካልእ መዓልቲ ከማን ኣብታ መደበይ ኣድቨርታይዝ ክገብረልኩም እየ። ብወገንና ኣድቨርታይዝ ቴሌፎን ንለዋወጥ፣ ኣድቨርታይዝ ንገብረልኩም፣ ምስ ህዝቢ ኤርትራ ከዓ ተላልይዎ ክብሉ። ኣራሽ የቐንየልና። እዚ ኣጋጣሚ Thank you። ከዓ ስምካ ግን ኣይነገርካን። ሳሙኤል። ኦ፣ ሳሙኤል። እወ። ፍሉጥ። በዚ ኣጋጣሚ ከዓ ትካልና ቤስት ጊፍት። ኦ። እዋ፣ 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 ዓሽሻይ። እዚኣ ንሪኢኻ ትኸውን? እዋ። እዚኣ ቴንክ ዩ፣ ክቡራት ተኸታተልቲ። መቸም ኣቑሑት ናይ ገዛ ይጸሪ እንድዩ። ኦ፣ እዚኣ ኸ? ኦ፣ ክሽምት እንዲ ሓሲበ፣ ንስኹም ግን ሰርፕራይዝ ጌርኩምኒ። ባ፣ ቴንክ ዩ በሉ፣ ቴንክ ዩ፣ ብጣዕሚ እየ ደመስግን። በዓል ሽሻ እዩ። መቸም ከምዚ ዘገርም እንታይ ይበሃል ህያብ ርኢና ኣይንፈልጥ ኢና። የቐንየልና፣ ርሑስ ሓድሽ ዓመት ይግበሮ። ኣሜን፣ ኣሜን። ንራኸብ ኢና። እዛ ኸ ነታ ብጣዕሚ ዝረሳዕከዮ ወደኻ፣ እዚኣ ፕሮዳክሽን ማናጀር ዝበልካ እዚኣ ኸ ንዕኡ። ነቲ ፕሮዳክሽን ማናጀር። እወ፣ እዚኣ ኸ ንዕኡ ትቦ። ወረ ሓድሽ መርዓዊ። ተሓጎሰካ። እዚ ፕሮዳክሽን ማናጀር ዘለካ። ኦልራይት፣ ናይ ሓድሽ ዓመት ኢኻ ተዋሂብካ ዘለኻ፣ ናትካ ሀሳብ። እዚኣ ኸ? እዚኣ? ኦልራይት። እሞ የቐንየልና ደጊመ፣ ደጋጊመ ኸዓ ርሑስ በዓል ይኹነልና። ንራኸብ ኢና፣ ቴሌፎን ንለዋወጥ ኢና፣ ንዕለል ጽቡቅ ጌርና ማለት እዩ። ሓራይ ረጃ፣ እሺ። ወበለ በለ። ሰላም፣ ብሩኽ ምሸት፣ ሓራይ። ቻው፣ ቻው። ክቡራት ተኸታተልቲ፣ ከም ትርእይዎ ዘለኹም ሽሻይ ብሽሻይ እየ ኮይነ ዘለኹ። ኣቑሑትን ክዳውንተይን ጸሪ እዩ። መቸም ጽብቕቲ ሓድሽ ዓመት ክትከውን ከም ትኽእል እውን ኣነ ግምት ኣለኒ። ዝኾነ ገና ንሕጂ ኸኣ ካልእ ዝብልዖ መገዲ ክንወስደኩም ኢና። ሰናይ ምክትታል። ሰላም፣ ሰላም፣ ደሓን ዲና? ከመይ ኣለና? ርሑስ ሓድሽ ዓመት። ኣሜን፣ በዓል ኣሕቢሩ። ልደትን። ኣሜን። ከመይ ኣሎ ሓድሽ ዓመት ገለ? ብጣዕሚ ኣዝዩ ደስ ዘብል ኣሎ። ጽቡቕ፣ ጽቡቕ። ኣዝዩ ሕጉሳት ኢና። እስከ ንላለ፣ መን ኢኻ ሽምካ እሞ? ኣነ ሳዶር ዳንኤል እበሃል። መን? ሳዶር ዳንኤል። ሳዶር። ጽቡቕ ሌላ። ኣነ ኸኣ ቢንያም ክብሮም። ቢኒ። ጽቡቕ ሌላ። ከመይ ደሓን ዲኹም? መስገን። ስኩፕ ሳሚ ትከታተልዋ ዲኹም? ብጣዕሚ፣ ብጣዕሚ ጽቡቕ ጌርና። ብሓቂ? እወ። ከመይ ትረኽብዋ? እስከ ብዛዕባ ስኩፕ ሳሚ ዕልለኒ። ስኩፕ ሳሚ ካብተን ኣብ ቻነላት ዘለዋ ኣብዚ ዓድና ማለት እዩ፣ ኣብ ዩቲዩብ ዝተሓላለፋ ኣዝየን ካብተን መሰጥቲ ተመክሮ ናይ ስነ ጥበበኛታት ዝከታተለለን ማለት እዩ። ንሕና ኸኣ ጽቡቕ ጌርና ኢና ንከታተል፣ ከም መንእሰያት ማለት እዩ ዝያዳ። ከም መንእሰያት። ከም መንእሰያት። ትምስጠኩም እያ፣ ትሕዝቶ ትረኽቡላ ዲኹም? ብጣዕሚ። ትምህርቲ ትረከባ ድያ? ሕጂ ካብቲ ካልእ ፍሉይ ዘብል ኣብቲ ኢንተርቪው ዝያዳ ኢንዴፕስ ናይቶም ኢንተርቪው ትገብረሎም ሰባት ተመክሮ ስለ ዘለዎ፣ ተመክሮ ኸኣ ከም መንእሰያት ሲ ኣብ ብዙሕ መዳያት ናይ ህይወት ዝጠቕመካ እዩ ማለት እዩ። እቲ ኣብኡ ዝቐርብ ሲ ሓደ ካብኡ ተመኪርኩም ወይ ካብኡ ወሲድኩም ኣብ ህይወትካ ኣፕላይ ክትገብሮ ትደሊ ነገራት ይርከቦ እዩ። ብጣዕሚ፣ ብጣዕሚ። ወድሓን እያ ማለት እዩ። ማራ ቤላ፣ ማራ ገላ፣ ማራ ገላ። ቴንክ ዩ፣ ክብረት ይሃበልና። ኣራይ። ኣራይ ሳዶረ፣ እንታይ ኢኹም ሒዝኩም መጺኹም ዘለኹም ኣብዚ ኣላለየና እስከ ምስ ፍርያትኩም? ኦኬ፣ ሕጂ ንሕና ሒዝናዮ መጺና ዘለና ዘይቲ ስምስም እዩ። ዘይቲ ስምስም። ዘይቲ ስምስም ማለት እዩ። እዋ። ኦኬ፣ ጽቡቕ። ኣብ ውሽጢ ዓዲ ዝፈሪ እዩ? እዚ ኣብ ውሽጢ ዓዲ ኣብ ፎሮቤ ኣስመራ እዩ ዝነፍርዮ። እዋ። ሕጂ ዘለና ማለት እዩ። እዚ ትካል ካብ ዝጅመር 5 ዓመት እዩ ገይሩ ዘሎ። ኦኬ። ኣነ ነዚ ካልኣይ ቢንያም ብሓንሳእ ኮይና ኢና ቅድሚ 5 ዓመት ጀሚርና ማለት እዩ። ቅድሚ 5 ዓመት ካብ ጋሽ ባርካ ተበጊስና ኢና ናብዚ መፂና ዘለና፣ ናብዚ በፂሕና ዘለና ማለት እዩ። ግራት ነይርኩም ድዩ ዋላ ዓዲግኩም ኢኹም ትመፁ? ብስራሕ ዝተንቀሳቐስና ናብ ጋሽ ባርካ። ካብኡ እንዲ ጅምር እቲ ኣብኡ ዘለና ኢንተረስት ሽዑ በብቑሩብ ኢና ናብዚ ተበጊስና ማለት እዩ። ግራት ፈጢና ደሓር ነቲ ኣብዚ ስምስም ዘለና ርድኢት ደዓበየ ደዓበየ ምስ መፀ ነቲ ሕብረተሰብ ከም መንእሰያትካ ዝኾነ ነገር ከተበርክተሉ ስለ ትደሊ ቀስ ብቐስ ዘገምታዊ ከም ናይ ገመል ቀስ ኢልና ኢና ተጓዒዝና። ብጣዕሚ ካመልስ ኢልና ከዓ ሽዑ እዚኣ እታ ሽም ጌርና። እዚኣ ሕጂ እንታይ ትብል ትካልኩም? እዚኣ ካመልስ ሓላፍነታዊ ዝተሓለወ ብሕታዊ ማሕበር እንዲ። ዘይቲ ስምስም ንሕጂ ጀሚርና ኣለና። ኣብ ቀፃሊ ከዓ ዝተፈላለዩ ፍርያት ናብ ህዝቢ ንምቕራብ እዩ እቲ ዕላማና ማለት እዩ። ፅቡቅ፣ ብጣዕሚ ፅቡቅ። ዘይቲ ስምስም ዘለዎ ኣብ ጥዕና ኣገዳስነት ከመይ እዩ? ዘይቲ ስምስም ካልኣይ ሽሙ ጥዕና እዩ። ኦኬ። ብዘይቀልዓለም። ምኽንያቱ ቤላ። እቲ ስምስም ሲ ሕጂ ብፍላይ ሕብረተሰብና ኣዝዩ ኣብቲ ስምስም ዘለዎ ርድኢት ደዓበየ ደዓበየ ስለ ዝመፅእ ደሎ ብጣዕሚ ሓጋዚ እዩ። ሕጂ ኮሌስትሮል የብሉን፣ ንዝተፈላለየ ንፀቕጢ ደም ድዩ ንሽኮር ድዩ ኣዝዩ ጠቓሚ ስለ ዝኾነ ሓጋዚ እዩ ማለት እዩ። ወላ ንኮስሞቲክስ እውን ዝጥቀማሉ እየን ደቂ ኣንስትዮ ሃገርና ማለት እዩ። ኦኬ፣ እንታይ ይጠቅም ማለት እዩ? ሕጂ እዚ ኣንቲ ኢንፍላማቶሪ ኤንድ ኣንቲ ባክተሪያል ፋክተር ስለ ዘለዎ ንፎሮፎር ወይ ከዓ ነቲ ጨጉሪ ቅብኣት ንምሃብ ኣዝዩ ጠቓምታት ሽሙ ኣለዎ ማለት እዩ። ብጣዕሚ ፅቡቅ። ሕጂ በብዓቐኑ ደሎ እዚ? እዚ በብዓቐኑ እዩ። እዚ ናይ ክንደይ ሊትሮ እዚ እያ ናይ እዚኣ? 5 ሊትሮ እንዲ። ክንደይ ዋጋ? እዚኣ 320 ትሸይጥ ኣላ። ኦኬ፣ 320። እዚኣ ናይ ሊትሮን ፈረቓን እያ። 100 ቅርሺ። ኦኬ፣ ፅቡቅ። እዚኣ ኮላይ ናይ ፍርቂ 40 ማለት እዩ። ሰብ በብዓቕሙ በብዓቕሙ ሰብ ይገዝእ ማለት እዩ። ብጣዕሚ እዚ ከዓ ከም ተወሳኺ ሕጂ እታ ሽሙ ዝገበርናዮ ጉራሕ ይበሃል። እቲ ናይ ዘይቲ ስምስም ዝግታ ኮይኑ ከም መደራረዚ ንማሳጅ ይጠቕመና ማለት እዩ። ኦኬ። ኣዴታትና እውን ጥሽ ክገብራ ከለዋ ይጥቀማሉ እየን ቀደም ማለት እዩ። እዚ እዎ። ብጣዕሚ ፅቡቅ። እዚኣ ክንደይ ዋጋ? እዚኣ ከዓ 10 ቅርሺ ንሸጣ ኣለና። እንታይ ዘረባ? መላለዪ ብጣዕሚ ስለ ዝኾነ። ርትዓዊ። ርትዓዊ ብጣዕሚ። የዋፀኩም እሞ ክንድዚ እንዳተሸጠ ገለስ ዶ ክሳብ ዝላለ ምስ ህዝቢ እዩ እቲ ብጣዕሚ ብዙሕ ኮንተንት 5 ሊትሮ እንድሕር 300 እቲ ኖርማል ዘይቲ ከማን ሲ ብክቡር ዋጋ እዩ ዝሽየጥ ኖ? ስለዚ ከመይ እሞ ምስ ጥዕናኻ ከም ዝበልኩሞ ኣገዳሲ ክሳብ ዝኾነ እየ ዝዛረብ ዘለኹ። ሓቃ ፅቡቅ ኣላ ሳሚ ሓወይ። ቀንዲ እቲ መሰረት ዕላማ ናይዚ ትካል ግን እቲ ጥዕና ህዝቢ ንምውሓስ ድዩ። ሕጂ ጥዕና ህዝቢ ከተውሕስ ከለኻ ከዓ ቀዳማይ ክትገብሮ ዘለካ ነገር እቲ ንቕሓት ናይቲ ህዝቢ እዩ። ካብቲ ንቕሓት ስለ ዘለና ሕጂ ገና ድሕሪ እቲ ንቕሓት እዩ ክመፅእ እቲ መኽሰብ ማለት እዩ። ሕጂ ግን ገና ኣብ ፃዕርን ኣብቲ ገና እቲ ናትና ጎል ስለ ዘይተሃርም ደሎ ኣብቲ ዕዳጉ ርትዓዊ ኢና ጌርና ዘለና ማለት እዩ። መስቲ ረሃፁ፣ መስቲ ስርሑ፣ መስቲ ድኻሙ ኣይዳረግን እዩ ተዋጉ ማለት እዩ። ሕጂ ግን እቲ ቀዳማዊ ሒዝና ዘለና ግን እቲ ንቕሓት እዩ። ምኽንያቱ እቲ ሰብ እቲ ንኽነቅሕ ኢልና ኢና። ኣብ ሕብረተሰብ ሲ ዘይቲ ስምስም ኣገዳሲ ምዃኑ መጀመርታ ክሰርፅ ኣለዎ። ክሰርፅ ኣለዎ። እንታይ ኤፈርት ትገብሩ? ከምኡ ምስ ንቕሓት ዝተኣሳሰር ነገር ሲ ሰብ ክፈልጦ እንታይ ኢኹም፣ እንታይ ትገብሩ? ማለት ብሮሸራት ኣለኩም ድዩ? መደባት ትሰርሑ ዲኹም? እንታይ ምስኡ ዘላለየኩም? ነዚ ሲ ነቲ ንቕሓት ኣብ ዘይቲ ኣጠቓቕማ ዘለና እሞ ኸዓ ዘይቲ ስምስም ሲ ጥዕና ኣለዎ ኖ? ሶ እንታይ ትገብሩ ኣብ ንቕሓት ሕብረተሰብ? እቲ መሰረታዊ ንገብሮ ሕጂ ፓምፍሌታት ነዳሉ፣ ከምዚ ንሪኦ ዘለና ኣብ ፅሑፋት ጌርና ኸዓ ብትግርኛ ጌርና ነቲ ህዝቢ ብቐሊሉ ብክርድኦ ድኽእል እናገበርና ማለት እዩ። ኣብ ቲቪ ድማ ኣብ ናይ ኣሰራርሓ ምግቢ ኦርጋኒክ እዩ። ከመይ ገይሩ ጠቓቕሙ እውን ጥዕናዊ ጥቕምታቱን እንዳገለፅና በብቑሩብ እቲ ዕቤት ንሪኦ ኣለና ማለት እዩ። ዝያዳ ኣብ ቀፃሊ ካብ ናይ ዩቲዩብ ቻነላት ዘለዋ ኣብ ናይ በዓል ሳሚ ማለት እዩ። ስፔሻሊ ሳሚ ኣብ መንእሰያት ኣተኪርካ ብዙሕ ኢኻ ትሰርሕ። ስፔሻሊ ይርኢ እየ ምስ በዓል ሰዓሪ ዝገብሮ ገለ ሓድሽ ፈጠራውነት ናይ መንእሰያት ብጣዕሚ ኢኻ ንመንእሰያት ሓጋዚ እዩ። ኩሉ ግዜ ሞቲቬት ኢኻ ትኾን። ናይ ሳሚ ክትርኢ ከለኻ ሲ ሓድሽ ሓሳብ ኣሎ። እቶም ፅሑቶታት ኩሉ ነገር ብጥብቂ ኢና ንከታተሎ። ሕጂ መዓልትና ኣኺልኻ ናትና ኣምፂኻያ። ከምቲ ንሕና ዝተምሃርናዮ ካልእ ሰብ ካብ ናትና ክምሃር ኢንሻላህ ማለት እዩ። ፅቡቅ፣ ፅቡቅ። ኣነ ንዓይ ኣተባቢዕኹም ዲኹም ሎማዓንቲ። ብሓቂ ብእውነት ምሽ ኣሎ። ሓንሳብ ሓንሳብ ፊድባክ ትደሊ ኢኻ። ኣብ መንእሰያት እንታይ ዓይነት ፅልዋ ህልዎ ይኸውን? እዚ ናተይ መደብ ገለ ኢልካስ ትሓስብ ኢኻ። ሪሰርች ኣይገበርኩን ስጋብ ሕጂ ነዊሕ ኣለኒ ሪሰርች ኣብ ዘይገብር ግን በዚ እንድሕር ትምስክሩለይ እንድሕር ደሓን ኣሎ ኮይነስ። ብዘይቀልዓለም፣ ብዘይቀልዓለም። እዋ። ብትኹረት ትከታተል ኢኻ። ስለኩም ስለ ዘለኹ ገለ ገለ ኣይኮነን። ኣይኮነን። ኣነ ሰለስቲኤን ፕሮግራም ናይ ምስ ሰዓረ ዝገበርከን ብምለን ርእየን ኣለኹ። ናይ ሰዓትን ፈረቓን፣ ናይ ሰዓትን ፈረቓን ከባቢኤን። ኮፍ ኢለ ከም ስርዓት እየ ተኸታቲለ። እዋ። ሕጂ እንታይ እዩ ኣብቲ ቻነል ኩሉ ግዜ ትዕዘቦ፣ ኣበየናይ ቆላሕታ ገይሩ ዝሰርሕ ኣሎ እቲ ቻነል ኢኻ ትርኢ። እዋ። ሕጂ ብዘይ ቀልዓለም እቲ ኣብቲ መንእሰይ ዘሎ ፖቴንሻል ኢኻ ንኽትምዝምዝ ኢኻ ትምህር ዘለኻ። ትፍትን፣ እዋ፣ እዋ። እዋ። ሕጂ ብዘይ ቀልዓለም ከኣ እቲ መንእሰይ ከኣ ብዙሕ ዕቑር ሃብቲ ኣለዎ። እዋ። ንዑ እንዳረኣየ እዋ። ንሓድሕዱ እንዳተደራረኸ እዩ ድኸይድ። ንሕና ከኣ ናቱ ድርኻት ኢና ናይታ ቻነል እሞ ክብረት ሃበልና። ክብረት ሃበለይ እምበር፣ ርሑስ thank you። ሓድሽ ዓመት ንብል ማለት እዩ። ኣድራሻኹም ኣበይ እዩ? ሰብ ክረኽበኩም እንተኾይኑ ብምንታይ ትረኽበኩም? ኣበይ ኣለኹም ሕጂ? ኣድራሻና እዚ ግዜያዊ ነው። ኣብ ፎሮብያ፣ እዋ። ከባቢ ፎርቲኖ ማለት እዩ፣ ናይ እዋ። ጆኮ ሜዳ ኣብኣ ኣለና ማለት እዩ። ኦኬ። ዝዓበየት ትሸጥሉ ትካል ከ ኣበይ? እታ ፋብሪካናን መሸጢናን ንሳ እያ። ኦኬ። ኣሳባይ ኣለላ። ዝዓበየት መሐበሪት ድማ እታ ቤት ጽሕፈት ምድረ ባቡር እዋ። ኣብ ጎና ኣለና ማለት እዩ። ኣብ ውሽጢ እዘን ኣብ ኣስመራ ዘለዋ ትካላት ትዝርግሑ ዶ? ኣብ ድኳናት ገለመለ ኣሎ ዶ? ንኣሽቱ መከፋፈሊ ድኳናት እዋ። ኣለዋና። እዋ። ሕጂ ብዙሓት ብዙሓት ኣውትለታት ኣለዋና። እዋ። ኣበን ከኣ በብውሑድ እንዳወሰዱ የከፋፍሉ ማለት እዩ። እዋ። ካብዚታት ገለ ኸዓ ንሕና ኸዓ ክንሽምተልኩም እምበር እንታይ ደኣ እሞ ክነተባብዕ ኸዓ ኢልና ስለ ንደሊ። ባይ ዘ ወይ በዚ ኣጋጣሚ እዚ ቃል ክኣቱ ደሊ። ኣብ ስኩፕ ሳሚ ኣድቨርታይዝ ክገብረልኩም እየ። ናይ 2 ደቂቕ እዛ ሕራይ። ትካልኩም ዘላሊ ፕሮግራም፣ ክላሊ እየ። ናይ ብሓቂ ከምኡ ዓይነት ሓሳብ፣ ነተባብዕ እዩ እቲ ናትኩም ተበግሶ እሞ ንዓይ እውን፣ ደስ እንዳበለኒ እታ መደብ ክገብረልኩም እየ ፕሮሚስ። ጸገም። ሶ ኣምጽዋ፣ እታ ሓደ መዓልቲ ንገሩኒ ንራኸብ። ኣድቨርታይዝ ስኢልና ገለ ኸዓ ኣብታ መንጎ መደብ ከዓ ከም ትቃላሕ ንገብራ ማለት እዩ። ጸገም። ኣራይ? ኣራይ ሳማ ሓወይ። You're welcome, you're welcome, Thank you. guys. ናይ መዓልቲ እዚኣ ታሽም ዘለዋ እዚኣ ናይ ምና። Oh my goodness, oh my goodness. ኣታ እስኩ ሳሚ። ቅጫ ፍትፍት ጌርካ ንጎ ተጽንያ ኢኻ። ኦ፣ እዚኣ ዋላ ጊፍት እያ? እዚኣ ቅድም ኣታ፣ ኣታ፣ ኣነ፣ my God፣ ኣታ፣ thank you, man, thank you. ብጣዕሚ እየ ዘመስግን። ሳማ ሓወይ። በቃ ቴሌፎን ላወ ኢና? ኣድረስና ቴሌፎና ኩሉ ኣለዋ። ኣብዚ ኣሎ ምሽ ዶ? ኩሉ ኣለዋ። በቃ ክድውለልኩም እየ፣ ንስኹም ካብ ቴሌፎን ክበኩም እየ ሕጂ። ቴሌፎን፣ ኣረ። እዋ። ጸገም የለን። ንለዋወጥ ሽዑ ንዕለት ጌርና። ርሑስ ሓድሽ ዓመት። ኣሜን። ርሑስ በዓል ልደት። Thank you. ንራኸብ ኢና። ጸገም የለን። Thank you, thank you guys. ሕራይ፣ ሕራይ። መርሓባ። All right. እሺ፣ ባቤ። ክቡራት ተኸታተልቲ ክሽምት ዝሓሰብኮ ኣጋጣሚ ኮይኑ ግን ሳርፕራይዝ ገይሮም ኣለዉ። ደሓን ክንህበካ ኢና ኢሎም ኣለዉ። ጥዑሞ ኢና። ኩላትኩም ከኣ ነዚ እንዳረኣኹም ክትገዝእሎምን ክትሕሽሽሎምን ክትተባብዖምን በዚ ኣጋጣሚ እዚ ንላበወኩም። ሰናይ ምክትታል። ገና ክንቅጽል ኢና፣ ክንቅጽል ኢና። ኣሎ። ከመይ ኣለና? ሰላም፣ ሰላም። ከመይ? ደሓን ዲኹም? እዚ ጥዑም ጨና ይጨውደኒ ኣሎ። እወ። እንታይ እዩ ትገብሩ? ኣበይ ድፈሪ? ተላልዩና፣ ምስዚ ትካልኩም ከዓ። መጀመርያ ስመይ ዳዊት ኣፈወርቅ ይበሃል። ጽቡቕ፣ ዳዊት። እዚ ዝፈርየሉ ኸዓ ኣብ ዓድና ኣብ ኤርትራ፣ ሜድን ኤርትራ እዩ ድብል። ኦ። ኣብ ከባቢ ሰምበል እንዳ ቦንዳ። እዋ። ህዝቢ እኮ ፈትይዎ፣ ብጣዕሚ እዋ። ጽቡቕ። እዋ፣ እዚ እዋ። ፍሉሕ ሳሙና እዩ። እዚ ኸ ሊሊ። እዋ። ብሕጂ እውን በረኪና ገለ መለ ክነፍሪ ዋላ ኢና። እዚኹም ተፍርይዎ ዘለኹም፣ እዚ እዋ፣ ኮምፎርት እዋ። ማለት እዩ። እዋ። ኦ፣ ብጣዕሚ ጽቡቕ። እቲ ጨና ጥዑም እዩ፣ ሃነን ጥዑም እዩ። ድብል ዘሎ። እዋ። እዋ። ካብ ህዝቢ እውን ብጣዕሚ ጽቡቕ ርእይቶ እዩ ዝመጸና ዘሎ። እዋ። ብሕጂ እውን ካልእ ርእይቶ ንጽበ ኣለና። ጽቡቕ፣ እዋ። ጽቡቕ ብጣዕሚ። እንጂ እዚ ኣብ መሸጣ ውዒሉ ድዩ? ኣብ ውሽጢ ዓዲ ትዝርግሕዎ ዲኹም? ውዒሉ፣ 5 ወርሒ ገይሩ ካብ ዝወፅእ። ኦ፣ ጽቡቕ። ሎማዓንቲ ኸዓ ብምኽንያት ሓድሽ ዓመት፣ ዕድል ገይርና ናይ ምልላይ። ኦ። ወዲና ዳርጋ ጽባሕ ሕጽባ ከማን፣ ንረክብ ኢና፣ ኣብ ጠረጠር ኣሎ። ኦ፣ እቲ ፍርያትኩም ሲ? ኖ፣ ኖ፣ ነምጽእ ኢና ግን ኦ። ኣይሕጽበናየን ከምዚ ከምዚ ኢሉ ካልእ ክሽየጥ። እዋ። እዋ። ብጣዕሚ ጽቡቕ። ኣነ እውን ካብዚ ሓደ ሓደ ክወስደልካ እየ ማለት እዩ። ሕራይ ጽቡቕ። ምኽንያቱ ሓደ ኣብ ውሽጢ ዓዲ ዘሎ ሰብን ኣብ ደገ ዘሎን ይከታተሎ ስለ ዘሎ፣ ኣድቨርታይዝ ከዓ ክኾነኩም ከዓ እዋ። ከሎ ንዓኹም ጽቡቕ። ብጣዕሚ ጥዑም ጨና ይጨኑ ዘሎ፣ ብፍላይ ኮምፈርት ፈቱ እየ ኣነ፣ ክዳውንተይ ኮምፈርት ክጨኑ ገለ ደስ ይብለኒ እዩ። ክንበካ ኢና ደሓር። ኦ፣ ጽቡቕ፣ ክንበካ ጽቡቕ። ኢና። እቲ ፍርያትኩም ጽቡቕ ጌርና ደላለየ ኢና። ክንበካ ኢና። ብምኽንያት ሓድሽ ዓመትን ልደትን እዩ። ርሑስ ሓድሽ ዓመት፣ ርሑስ በዓል ልደትን ከዓ ይግበሮ። ኣሜን። ናይ ዮሃና መልእኽቲ ተሕልፎ ተለኩም፣ ካልእ ዝተረፈ ተሎ ክዛረቦ ትደሊ ተለካ? ዮሃናን መላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ፣ ምስ መንግስትና ማለት እዩ። በቃ፣ ርሑስ ሓድሽ ዓመት ይግበረልና። ኣሜን፣ ኣሜን፣ ኣሕቢሩ። ኣራይ፣ ማይ ዲር፣ መን ኢኺ ሽምክስ? ኣሃ። መጀመርታ ስመይ ሳቤላ ኣፈወርቅ ይበሃል። ናይ ዮሃና መልእኽቲ ከመሓላልፍ ደሊኻ ንመላእ ህዝቢ ኤርትራ ኣብ ውሽጥና ወፃን ዘሎ፣ ንምምላእ ስድራ ቤት ይካ። ጽቡቕ፣ ጽቡቕ። ኣራይ፣ ብራዘር። ኣራይ፣ ሽመይ ዞሚ ዘርኢ ትበሃል። ዞሚ። ብምኽንያት ሓድሽ ዓመት ከኣ ንኹሉ ህዝቢ ኤርትራ፣ ኣብ ደገን ኣብ ውሽጢ ሃገርን ዘሎ፣ ብሰላም ናብ ሓድሽ ዓመት ኣብጽሓና ንብል። ኣሜን። ኣሜን። ናይና ክብረት ሃበልና ከኣ ንዓኹም ከኣ የቐንየልና። ጸገም የለን፣ ጸገም። ብድሆ። ናትና ብድሆ እያ ትበሃል። ኣበይ እዩ ቦታኹም ቀንዲ ትሸጥሉ? እዚ ግዝያዊ እንድዩ? ቀንዲ ትሸጥሉ ኣብ ዘለኹም? ፒያሳ፣ ቤት ቁርሲ ፒያሳ ኣሎ። እዋ። ኣብ ሜድያ ከባቢ እውን ኣሎ። እዋ። ዕዳጋ ሓሙስ። እዋ። ኣብ ኩሉ እዩ። ጽቡቕ። ኣሎ ኣብ ኩሉ። ጽቡቕ። ሕጂ እንታይ እንታይ ኢኹም ተፍርዩ? ሊሊ? ሊሊ፣ ፍሉሕ ሳሙና። ኮምፎርት? እዋ። ፍሉሕ ሳሙና? ፍሉሕ ሳሙና። እዋ። በረኪና እውን፣ እዋ። ዋግኡ ርትዓዊ ድዩ? ክንደይ ይበጽሕ? እዚኣ ሕጂ ክንደይ ትበጽሕ? እዚኣ 35 ናቕፋ። ብጣዕሚ ሕሱር እዩ። እዋ። እዋ። እዚኣ 120። እዚኣ 120። ሊሊ። ዋ፣ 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 ዋ። እዚኣ ብናይ ሓሙሽተ ተዳልያ። እዋ። 130። እዚኣ እንታይ ሕጂ? ፍሉሕ ሳሙና። ፍሉሕ ሳሙና፣ እዋ። ፈሳሲ ሳሙና ማለት እዩ። እዋ። ጽቡቕ፣ ጽቡቕ። ካብዘን ኩለን ክወስድ እየ። እዚኣ ጸንሐት እያ ምስለኒ፣ ቅድሚ ሕጂ ርእያ እፈልጥ እየ። እዋ፣ እዋ። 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 ጽቡቕ፣ ጽቡቕ። እሞ ካብዘን ኮምፎርት እስከ ዓይነት እያ እታ ዝጠዓመት? እዚኣ? ሰንሴት ፍሌቨር። እዋ። ኣራይ። ጽቡቕ፣ ካብዚኣ ብሉ። ኣራይ። እ? ጽቡቕ፣ ጽቡቕ፣ ተመራያ። ጽቡቕ። እዚኣ ማልኣየ። ሰዳ። ጽቡቕ፣ እዚ የቐንየልና። ኣራይ። ካብዚ እውን ክወስድ እየ። ኣራይ፣ ኣራይ፣ እዋ። ኣራይ፣ ጽቡቕ። እዋ፣ ከሳሴት እንታይ ኣላትካ ፍርያት? ሊሊ ደ? ዓይነት እያ ፍልይ ዝበለት። እዋ። እዋ። እዚኣ ፈሳሲ ኮይና፣ ፍሉሕ ሳሙና። እዋ። እዚኣ ጽቡቕ። ፈሳሲ ኮይና፣ ብውሽጢ ናይ ሊትሮ ማለት እዩ። እዋ፣ እዋ። ብገባኦም። Thank you። የቐንየልና። እሺ፣ እሺ። ኣራይ፣ ኣራይ። እሺ፣ ቻው፣ ቻው። ክቡራት ተኸታተልቲ፣ ከምዚ እንዳበልና ኣብ ዝተፈላለየ ቦታታት ክንርእየኩም ኢና። እስካብ ጎደና ሓርነት ጫፍ ከዓ ክንበጽሕ ኢና። ግዜ እቲ ዘይመልስዩ ማለት እዩ። ምክትታልኩም ኣይተቋርጹ። ኮሜንት፣ ሼር፣ ሳብስክራይብ ምግባር ካይንሕመቕ። ሰናይ ምክትታል። ስኩፕ። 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 ሳሚ። ተኸታተልቲ፣ ብጀካ እቲ ክንሪኦ ዝጸናሕና ናይ ሸቐጥ፣ ክንዕዘቦ ዝጸናሕና፣ ኣብዚ ድማ ዝብላዕ ዝስተ እውን ይሽየጥ ኣሎ። ሸያ በዚ ጨኑኩም ዘሎ ኸውን። ኬጁ፣ ከመይ ውዒልኪ? ከመይ ኣምሲኺ? ኣልሓምዱሊላህ። ሰላም ዲዩ ኩሉ? ማሻኣላህ። ርሑስ ሓድሽ ዓመት። ኣሚን። ንኹላትና ርሑስ ሓድሽ ዓመት። ኣሜን። ኣብዚ እንታይ ትገብሩ ኣለኹም? እዚ ጎደና እንታይ ኢኹም ትበሃሉ? እስከ ምስ ኣሃ፣ ስራሕና ፕሪማቬራ። ፕሪማቬራ፣ ኦ። በዚያ ሻወርማ ኣላትካ፣ ኣብዚኣ ሻወርማ። ሸያ፣ ኦ። ኣብታ ሞፋ ዓሳ ኣላትካ። ሞካ ዓሳ? ሞፋ። ማፋ። ማፋ። ጽቡቕ፣ ተጥዕሙና ኢኹም። ከመይ ጨኑኒ ኣሎ መሲልኪ? ሻይ ኣጥዕምቲ። እ? እንታይ እንታይ ጨንያትካ? ከመይ ክጥዕሞ እስከ ኣጥዕምኒ። ከየንድደና ግን ከኣ። ኣይንደካን። እኮ፣ ብጣዕሚ እዩ። ንበልዕ ኢና ጽቡቕ ጌርና። ኣዋዘ ገይረ ዋላ ክበካ ክእል እየ። ኦ፣ ኣዋዘ ማን ፈትየ እየ። ጥዑም። ከም ትሪኦ ከማን ዘንድድ ኣይኮነን። እሺ። ናም። ኣንተ ሰለስተ ሻወርማ በዚኣ፣ እንተ ጠቕለልካዮ ብወረቐት ምሳይ ኣላ። ክቡራት ተኸታተልቲ፣ ንቐደም በሉ። ንኹላትና ማለት ኣዎ። ስጋና ተወዲኣ እንድያ፣ ንኹላትና። ኣብ ክንዳኹም ጥዕመልኩም በልዓልኩም ኣለኹም። ከመይ እዚ ብምኽንያት ናይ ቱሪዝም ከምኡ ድማ ሓድሽ ዓመት ኢኹም ትገብሮ ዘለኹም? ኣጋይሽ ከመይ ትእንግዱ ኣለኹም? ጽቡቕ። ብዙሕ ሰብ ዶ ጽቡቕ መጽእ? ነው። ዋ፣ ማራ። ብዙሕ ሰብ ጽቡቕ። ኩሉ ግዜ ከምዚ ኮነና ከዓ ንምነ። ካብዚ ንላዕሊ ኮነና። ኩሉ ግዜ? ኩሉ ግዜ። ኢንሻላህ፣ ከምኡ ክኸውን እዩ። ከምኡ ክኸውን ኣለካ። ጽቡቕ። ኣብዚ ኩላትኩም ኣሕዋት ዲኹም? ስድራ ዲኹም? እዎ፣ ኩላትና። ኣነ ዳርጋ ጓሎም እየ። 4 ዓመት ሰሪሐ። ዳርጋ ጓሎም ማለት እዩ። ጽቡቕ፣ ጽቡቕ። ፕሪማቬራ ብፉል እያ ትፍለጥ ነይራ። ፉል፣ ቁርሲ ፉል ኣብ ጻሕሊ ማለት ትወጽእ። ኣብ ጻሕሊ ትወጽእ ኣለዋ ፉል። ዓሳ ከኣ ኣለዋ፣ ጫዕጫዕ ከኣ ኣለዋ፣ እንታይ ዝበሃል ብጻሕሊ። ብጻሕሊ። ናይ ንግሆ ማለት እዩ። ቅጫ ከኣ ኣለዋ። እዋ። ፍልይቲ እሳ እያ። ኣብ ካልእ ኣጋጣሚ ሲ ሎሚ እዚ ናይ ቱሪዝም ኮይኑ ኢኹም ትገብሩ ዘለኹም እምበር፣ ካልእ መዓልቲ? ካልእ መዓልቲ ናይ ንግሆ ኣለዋ፣ ጫዕጫዕ ኣለዋ፣ ብጻሕሊ ዝወጽእ፣ ዓሳ ኣላታ፣ ፉል ኣለዋ፣ ዓደስ፣ እዋ። ፋሱልያ፣ ሻወርማ ከኣ ኣሎ። ሻወርማ ዝፈትዎ ዓይነት፣ ሳምቡሳ ከኣ ኣለካ። መግቢ፣ ባይ ዘ ወይ፣ ክሕንሽሽ ኢኻ፣ ዋሃ ክበልዕ እየ። ናይ ዮሃና መልእኽቲ ከተመሓላልፊ። መጀመርታ ዮሃና ዝብል ንፕረዚደንት ኢሳያስ ኣፈወርቂ። ግርም። ርሑስ ሓድሽ ዓመት ክብሎ ዝደሊ ምስ ደቁን ምስ ሰበይቱን። ኣሜን። ኩሎም ንሓይልታት ምክልካል። እዋ። ድሕሪኡ ንዓሚና ያዕቆብ ምስ ደቁን ምስ ሰበይቱን። ኦኬ። ድሕሪኡ ከዓ ነዞም ኩሉ መሳርሕተይ ኣብዚ ዘለዉ ማለት እዩ። ግርም። ንኣሕዋተይ ኣብ ፈሮ ዘለዋ፣ እዋ። ደቂ ሓትነይ ከዓ ኣብ ባጽዕ ዘለዋ። ካብኡ ጓል ፈሮ ኢኺ? እወ፣ ጓል ፈሮ እየ። ጓል ሓትነይ ሕጂ ትማሊ መርዓኦም ዝኸድኩ ከዓ ዕለት 28 ጓል ሓቦይ መዋህብ ሳልሕ። እዋ። ርሑስ መርዓ ክብላ እደሊ። ርሑስ መርዓ። ንስኺ ከ ተመሪዕኺ? እወ። ጽቡቕ። ጓል ሓትነይ ኣላ ሕጂ ጽባሕ ዕለት 1 ትመርዖ ኣብ ጊንዳዕ። ኣብ ጊንዳዕ። እወ፣ ሳፋ። ዮሃና። ርሑስ ጋማ። ርሑስ ጋማ ይግበረልካ። ኣሜን፣ ኣሜን። ጽቡቕ እሞ የቐንየልና። ንሕና ኸኣ ክንቋረስ ኢና ካብ ናትኩም። ክንጥዕም ኢና ምስ ንደቀይ ኸኣ። ኮይና። ንደቀይ። ኦ፣ ደቅኻ ኸኣ ጽቡቕ፣ ንሕና ኸኣ፣ ኦኬ፣ ምስ መሳርሕትኺ፣ ምስ ብጾትክን፣ ምስ ኩሎም ከኣ ርሑስ ሓድሽ ዓመት ንምነየልኪ። ንራኸብ ኢና። ቀጻሊ ኸኣ ከም ዝኸውን ከኣ ተስፋ ንገብር። ኢንሻላህ። ቻው ሓቢብቲ። ቻው። Thank you. ቻው። You're welcome. Let's go, Sami. ሰላማት። መርሓባ። ከመይ ኣለኹም? ደህና። ንቐደም በሉ። ንቐደም በሉ። ሻውረማ ኢኹም ትበልዑ ዘለኹም መስለኒ። እወ፣ ከመይ ኣላ? ጥዕምቲ ድያ? ጥዕምቲ፣ ብሓቂ ጥዕምቲ። ርሑስ ሓድሽ ዓመት። ኣሕቢሩ ርሑስ ሓድሽ። ክንላለየኩም። መን ኣነ ክንብል? ዑስማን እበሃል። ዑስማን። ጽቡቕ ሌላ። ባስማ ትበሃል። ቃስማ? ባስማ። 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 እዚኣ ሰዓድያ። ሰዓድያ። ጽቡቕ። በሻር። በሻር። ኦ፣ ጽቡቕ ሌላ። ኣነ ኸኣ ሳሙኤል እበሃል። ሳሙኤል፣ ጽቡቕ። ከመይ ኣሎ ቅንያት ሓድሽ ዓመት? ብጣዕሚ ጽቡቕ። ሕጂ ንጀማምሮ ኣለና፣ ጽቡቕ ኣሎ። ጽቡቕ፣ ገረም። ጋሻ ኢኻ ኢልካኒ። ጋሻ ኣነ። ካብ ካበይ ኢኻ መጺኻ? ካብ ኣሜሪካ። ካብ ኣሜሪካ? እዋ። ኦ፣ ጽቡቕ። መዓስ መጺኻ? ክልተ ወርሒ ገይረ ኣለኹ። ኦ። ብጣዕሚ ጽቡቕ። ጽቡቕ፣ ጽቡቕ። ተሓጒስና ንዛወር ኣለና። ስድራ ከመይ ጸኒሖም? ቤላ ጸኒሖም። ምስ ፋሚሊኻ ኢኻ ዘለኻ መስለኒ። እዋ፣ ፋሚሊ እዮም፣ ያ። ኦ፣ ጽቡቕ፣ ጽቡቕ። እሞ ከመይ ኣሎ ቅንያት ሓድሽ ዓመት? ከመይ ኣላ ኣስመራ? እዚ ትሪኦ ዘለኻ ኩሉ ብሓፈሻ እስከ ኣሕጽር ኣቢልካ ትገልጸለይ። ሓፈሻዊ ጽቡቕ ኣሎ፣ ጽቡቕ ምድላው ኣሎ፣ ሰብ ተሓጒሱ ኣሎ፣ የማን ጸጋም ይብል ኣሎ። ቀሪብና ኣለና ኸኣ፣ ክልተ መዓልቲ ተሪፉና ኣሎ። ጽቡቕ ኣሎ። በቃ ደስ ኢሉና። ንሕና ከማን ደስ ኢሉና ክንዛወር መጺና ማለት እዩ። ናይ ብሓቂ። እንኳዕ ምስ ስድራኻ ኸኣ ሓወሰካ። ኣሜን፣ ኣሜን። ሓፍትና ካብ ደገ ዲኻ ትጽንሒ? ኣብዚ ከደለኺ? በዓልቲ ቤት ከደ? እወ፣ በዓልቲ ቤት እያ። ጽቡቕ፣ ጽቡቕ። እዚኦም ከኣ ደቅኹም እዮም ማለት እዩ። ደቅና እዮም። ጽቡቕ፣ ንስኻ ምስ ስድራኻ መጺኻ ትዘናጋዕ ኣለኻ። እወ። ብጣዕሚ ጽቡቕ እዩ፣ ደስ ዝብል ከኣ ንርኢ ኣለና። በዚ ኣጋጣሚ እዚ ኸኣ ናይ ዮሃና መልእኽቲ ክተመሓላልፉ ዕድል ክንህበኩም ንኽእል ኢና ማለት እዩ። ያ፣ ንኩሉ ኤርትራውያን፣ እወ። ርሑስ ሓድሽ ዓመት፣ ሃፒ ኒው ይር ይኾነሎም ማለት እዩ። ኣሜን። ንኩላትና ኣሕቢሩ ንእሽተይን ዓቢን፣ ኣሜን። ዓመት ዓመት ከኣ የዳግመና ማለት እዩ። ኣሜን፣ ኣሜን። ኢንሻላህ። እሳ እንታይ ትብሊ ናይ ዮሃና መልእኽቲ? ከምኡ። ንኩሉ ህዝቢ ኤርትራ ብደገን ውሽጥን ዘሎ፣ እዋ። ርሑስ ሓድሽ ዓመት እብል። ኣሜን። ንሕና እውን ብወገንና ስኩፕ ሳሚ ትብል ቻነል ኣላትና፣ ሳሚ ስኩፕ ወይ ድማ ናተይ ከኣ ደዳልዋ መደብ ኣላትኒ። ርኢኻያ ትፈልጥ ዲኻ? እንታይ ትብል? ኢንተርቪው ሳሚ ስኩፕ ገለ። ስኩፕ ብሕጂ ክሪኣ እየ። ረእያ፣ ተኸታተላ፣ ሰብስክራይብ ከኣ ትገብር። ኢንሻላህ። ኣብኡ ምስ ከድካ ማለት እዩ። ጠዋል፣ እና ከኣ ብሽም ሳሚ ስኩፕ ከኣ እንኳዕ ኣብቅዓኩም፣ ርሑስ ሓድሽ ዓመት ይግበረልና ንኹላትና። ኣሕቢሩ። ንራኸብ ኢና፣ ብሽም ሳሚ ከኣ ክድረር እየ። ኣሜን፣ ኣሕቢሩ። የቐንየልና፣ የቐንየልና። ሕራይ። ቻው፣ ሽኮር ኢና። Let's go, Sami. ክቡራት ተኸታተልትና፣ ኣጋጣሚ በዚ እንዳኸድና ከለና ከማይ ኣብ ስራሕ ተጸሚዶም ዝጸንሑ ናይ ኤሜን ኣባላት ከኣ ኣብዚ ኣለዉ። ምስ ብሱር እኮ ሌላ ሃለወኩም ምዃኑ እዩ ንብሱር ኣገዲደ ክሓተኪ ኢለ ኣለኹ። ብሱር፣ እንኳዕ ኣብቅዓና፣ ርሑስ ሓድሽ ዓመት በዓል ልደትን ይኹንኪ። Thank you ሳሚ ሓወይ፣ ርሑስ ሓድሽ ዓመት። ምስ ማይክሮፎንና እዩ። ምስ ማይክሮፎን እዩ። ኣብ መንጎ ስራሕ ከለኺ። ከመይ ኣሎ ሓድሽ ዓመት? ሓድሽ ዓመት ጽቡቕ ኣሎ። እንታይ ትገብር ኣለኻ እስከ ንገረኒ። ኣብ ጎደና ተረኺብና ነዚ ዘሎ ሃዋሁ ከመይ ኣሎ፣ ህዝብና ከመይ የስተማቕሮ ኣሎ፣ ሓፈሻዊ ምስዚ ናይ ቱሪዝም ከኣ ትሪኦ ዘለኻ፣ እዘን ብምሉአን ትካላት ኣብ ኣፍ ደገ ኣውፂኤን እየን ዘለዋ። So ከመይ ኣሎ? ብፍላይ ድማ እዚ ናይ ቱሪዝም ከምዚ ዝተዓዘብካዮ ኣዝዩ መሳጢ እዩ። ምስቲ ብዓድና ዝፈረየ ፍርያት ሌላ እቲ ህዝቢ ክገብር ከሎ ሕጂ ከመይ የንፀባርቆ ኣሎ ንቐድሕ ኣለና ኣብ መንጎ ስራሕ ከለና። ጽቡቕ፣ ክልቴና ተራኺብና። በዚ ከማን ኣሎ፣ ካሜራማን ከኣ ኣሎ። እዚ ሪኤ ኣሎ። ክነእትዎ ኢና ሚኪ ክትኣቱ ኢኻ። ሶ ከመይ ኣሎ እቲ ቫይብ፣ እቲ ናይ ሓድሽ ዓመት ቫይብስ ከመይ ኣሎ? ብጀካ እቲ ንሪኦ ዘለና ኣብዚ ከመይ ይረኣየኪ? እንታይ ስእሊ 2026 ሲ ከመይ ቪዥዋላይዝ ትገብርያ? ከባድ እንዳ እዚ ክትሓትት ዳ ክንደይ ክጠሚ። ወሲ ብዛ ግዜ ሰባት ነቕ ገለ ክብሉኻ ከሎስ ማዕረ ክንዲ ከቢድ ኣይመስልን ነይሩ። ብጣዕሚ እዩ ከቢድ። ክትሓትት ትኸብድ፣ ክትሕተት ከባድ እያ። ኤኒወይ ግን ከም ትሪኦ ዘለኻ እቲ መንፈስ እንድዩ ዝነግረካ ባዕሉ። ደይ ጽቡቕ ኣሎ። ሕጂ እቲ ውሽጥኻ ዝነግረካ፣ እቲ ዘሎ ሰላም፣ እቲ ሃዋሁ ገለገለ ሲ፣ እቲ ነቲ መጻኢ ኣብኡ ከሎስ ይነግረካ። ጀስት ቁጽሪ እንዲ ዓመት ዓመት ምቕያር ገለ ግን ዝያዳ ዝበለጸ ሎም ዓመት ከዓ ፍልይ ዝበለ ኮይኑ ይስማዓኒ። ምኽንያቱ እቲ ናይ ቱሪዝም ሎሚ ካብቲ ግቡእ ግዜኦም ሲ ተወሳኺ ብምኽንያት ሓድሽ ዓመትን ልደት ኢሎም ከዓ መፂኦም ኣለዉ። ኣዝዩ መሳጢ እዩ። ፅቡቅ። ኣነ ከዓ ከምኡ ዓይነት መደባት ከካየድ ፀኒሐ። ፍሉይ ካብዛ ናይ ሎም መዓልቲ ዝረኸብክያ ፍልይቲ እንታይ ነይራ? ካብዛ ናይ ሎም መዓልቲ ዝወዓልክዋ እኮ ኩሉ ኣዝዩ መሳጢ ነይሩ። ብፍሉይ ግን እታ ናይ ስምስም ዝገበርዋ። ምኽንያቱ ክልቲኦም መንእሰያት እዮም፣ ኣብ ዝተፈላለየ ዓውዲ ከዓ ተመሪቖም ወዲኦም፣ and ኮላቦሬት ገይሮም እዮም ከዓ ዝሰርሑ ዘለዉ ገለ። ሕጂ ኣብዚ እቶም መንእሰያት ኮይንካ ከምኡ ናትካ ኣይድያ ሓሲብካ፣ እሞ በቲ ኣብ ዓድና ዝርከብ ናይ ስምስም ፍርያት ገይሮም ከምኡ ዓይነት ክገብሩ እሳ ብፍሉይ መሲጣትኒ። ከምቲ ኩሉ ማለት እዩ። እተን ዝገበርኮን ጌርኬን ኣለኹ ማለት እዩ። ክቡራት ተኸታተልቲ ተቐዳደሙ ሳብስክራይብ ንምግባር ነዛ ናተይ ዝገበርክዋ ኢንተርቪው ካብ ናይ ክልቴና ናይ መን ናይ መን ትበልፅ? ንርኣያ። ሰብ ስራይ ኣነ ከዓ ርሑስ ሓድሽ ዓመት ይምነየልኪ። Thank you። ኣብ ስራሕ ንራኸብ ኢና ብዙሕ ግዜ ምሳኺ። ከመይ ኣሎ ሓፈሻዊ ናይ ዩቲዩብ ኩነታት? ተኸታተልትና ከመይ ይዕዘቦ መደባትኩም? AMN ከመይ ኣሎ? AMN እኳ ሓቂ ዘረባ ከም ዝያዳ ተኸታተልትና ተዝገልፅዎ እንዲ ፅቡቅ። ኣክቹዋሊ ግን በቲ ዝህቡና ኮመንትስ፣ በቲ ዝህቡና ናይ ምርኣይ ቪው ገለ ኣዝዩ ፅቡቅ ከም ዘሎ ንዕዘብ። ተስፋ ንገብር ከዓ ኣብዚ ኔክስት ይር ንዖም ዘዕግብ ስራሓት ምስ ኩሉ ጉድለታትና እንዲዮም ተኸታተልትና ዝዕዘቡና። ኣብ ኔክስት ግን ዝበለፀ ስራሕ ሒዝና ክንመፆም ብሽም ኣባላት AMN ቃል ኣትወሎም ማለት እዩ። ፅቡቅ፣ ፅቡቅ። ኣነ ከዓ ንAMN፣ ኣባላት AMN ከምኡ ብዓብዩ ንዓኺ ንሚኪ ከዓ ርሑስ ሓድሽ ዓመት ምንልኩም። ሚኪ ሓወይ ሓንሳብ በል ንዓ። ኣነ ሓተካ ከይተውፀኒ። ኣብ ስራሕ ከም ዘለኹም ተዓዘብቲ። ማይክሮፎን ኣቦ። ሚኪ ሓወይ ርሑስ ሓድሽ ዓመት። ኣሜን፣ ኣሜን። ሕይሩ ከመይ ኣሎ ስራሕ? ብጣዕሚ ፅቡቅ ኣሎ። ኣጋጣሚ ኣብ ስራሕ፣ ኣብ መንጎ ስራሕኩም ኢና ረኺብናኩም። ንብስር ንዓኻ ከዓ ንሽግረኩም ኣለና። ከመይ ኣሎ ሓድሽ ዓመት? ከመይ ትስእል ኣለኻ? ከመይ ተልዕል ኣለኻ? ብጣዕሚ ናይ ሎሚ ዓመት ካብተን ካልኦት ዓመታት ኣዝያ ፍልይ ዝበለት ሓደ ዓመት እያ። ምኽንያቱ ናይ ሰላም ሃዋህው ዘለዎ ኢንቫይሮንመንት እዩ ዘለዎ። እቲ ናይ ኩናት ወዲ ኩናት ተኣልዩሲ ናይ ሰላም ኢንቫይሮንመንት ኢኻ ኣብቲ ህዝቢ ትርኢ ማለት እዩ። በዚ 2026 ናብ ዳግመ ህንፃ ንኣትወሉ ዘለና እዋን፣ ኤገይን ድማ እዞም ሚኒስትሪ ቱሪዝም ድማ እዚ ሕጂ ገይሮሞ ዘለዉ፣ ኣብ ደገ ኩሉ ሰብ ወፂኡስ ትካላት ፍርያቱ ገለ ዘላልየሉ ነቲ ሰብሲ ብጣዕሚ ኢንጆይ ገይርዎ ማለት እዩ። ሰብ ዋላ ኣብ ስእሊ ክትሪኦ ከለኻ ኣዝዩ በቃ እቲ ሰብሲ ምስቲ ሓድሽ ዓመት ምዃኑ፣ ምስቲ ልደት ምዃኑ ገለስ ተስፋ ዘለዎ ገለ ስእሊ ትርኢ ኣብቲ ናይ ብሓቂ። ኣዝዩ ደስ ዘብል ዓመት እዩ። ኣይ ሆፕ ከምቲ ዝርአ ዘሎ ኩነታት ሲ ከምኡ ክትኮነልና እታ 2026። ኢንሻላህ። ማለት እዩ። ተስፋ ኣለና። ኣብ ኩላትና፣ ናይ ኩላትና ተስፋ እዩ። ኣነ እውን ብዙሕ መደባት በዚ ክስእል ጸኒሐ፣ ብሱር ክትገልጾ ከም ጸንሐት ኣዝዩ መሳጢ ዝኾነ፣ ብፍላይ ድማ ፍርያት ናይ ውሽጢ ዓድና ምዃኑ፣ ምሽ ብክቡር ዋጋ ትገዝኦም ነገራት ሲ ኣብዚ ብሕሱር ዋጋ ተዘርጊሖም ክጸንሑኻ ከለዉ ብጣዕሚ ኣገራሚ እዩ። ኣነ ሰኒደ ኣለኹ፣ ብሱር እውን ሰኒድኪ ኣለኹ። ናይቶም መንእሰያት እውን ኣገሪማትኒ እያ። ናይ ብሓቂ ብጀክኡ እቲ ወሃቢ ኣገልግሎት እውን ናይ ቡን፣ ናይ ምግቢ፣ ዝተፈላለየ ናይ ሻያ፣ ናይ ገለ ይገብር ስለ ዘሎ ከዓ እቲ ቫይብ ብጣዕሚ ደስ ዝብል እዩ ዘሎ። ሚካ፣ ብጣዕሚ እየ ደመስግን። ኣነ ከዓ ኣብ መንጎ ስራሕኩም ስለ ዘሎ ሕፅር ሕፅር ከብል። Thank you። ናይ ዮሃና መልእኽቲ ከዓ በል። ኣብኡ ከለኹም ንመን መልእኽቲ ዮሃና ትብል ትደሊ? ናይ ዮሃና መልእኽቲ ንኩሎም ኣብ ውሽጥን ኣብ ወፃእን ዘለዉ ኤርትራውያን፣ ኣብታ ሓዳሽ ኤርትራ፣ ኣብታ ተስፋ ንገብረላ ውፅኢት ናይዚ ኩሉ ዓመታት ኣብ ቃልሲ ዝነበርናዮ እሞ፣ የዕሪፍናስ፣ ራእይ ዝርእዩ ማለት እዩ። ተስፋ ዝቆረፁ ዘይኮኑስ ራእይ ዝርእዩ ነታ መጻኢት ኤርትራ፣ ነታ ብልጽግቲ ኤርትራ ተስፋ ዝገብሩ ንኹላቶም ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ሕረስ ሓረስታይ፣ ንገድ ነጋዳይ ዝኾነሉ ዓመት ዝጥምቱ ተስፋ ዘይቆረፁ ርሑስ ሓድሽ ዓመት ክብሎም ይደሊ። ንኩሉ ኣብ ምክልኻል ሃገር ዘሎ፣ ዓመት ብልጽግና ክትኮነልና፣ ዓመት ራህዋ ክትኮነልና፣ ኣሜን። ኩሉ ኣብ ስደት ዘሎ፣ ናብ ዓዱ ሃገሩ ኣትዩ። ዓዱ ኣትዩ፣ ሓቢርና ማለት እዩ። ኩላትና ኢድ ንኢድ ተተሓሒዝና ብህንፃና ናብ ልምዓትና ንኣትወሉ ዓመት ክኸውን ኣሜን። ተስፋ ይገብር። I hope። ናይ ብሓቂ። ከምኡ ርኢ ኣለኹ። ጽቡቕ ራእይ እዩ። ጽቡቕ ራእይኻ ኸዓ ኣብ ግብሪ ክመጽእ፣ ኣብ ግብሪ ክኸውን ከኣ ናይ ሙሉእ ህዝቢ ኤርትራ ተስፋ እዩ፣ ናይ ኩላትና ተስፋ እዩ። ርሑስ ሓድሽ ዓመት ይግበረልና። ሚኪ ሓወይ፣ ምስ ስድራኻን ምስ ቤተሰብካን። ስኩፕ ሳሚ ትከታተላ ዲኻ? እወ፣ እከታተላ እየ። ከመይ እያ? ብጣዕሚ ጽቡቕ። ብሓቂ? ጽቡቕ መደባት ኣሎ። I hope፣ ካብኡ ከኣ መመሊስኩም ከኣ ክትውስኽዎ ብዓቢ ቪዥን ማለት እዩ። ጽቡቕ። ሕጂ መጺኡ ዘሎ ጽቡቕ። እንዳጎየኻ ማለት እዩ። እንዳጎየኻ፣ እወ፣ ክንጎይ ኢና። ኣነ እውን ከምኡ ዓይነት ፕሮሚስ ኣለኒ። ኣብ 2026 ጀሚረ ብስሩዕ ክሰርሓሉ እቲ መደባተይ፣ ተዓጢቐ ኣለኹ። ኣምላኽ ይሓግዝ። ብሓንሳብ ከኣ ንሰርሕ ኢና። ብስረይ ከኣ ንገረኒ ብዛዕባ ስኩፒ ሳሚ። ብዛዕባ ስኩፒ ሳሚ ትከታተልያ፣ ከመይ ክትከታተልያ፣ እንታይ ርእይቶ ኣለኪ? ሓፈሻዊ ሳሚ በዛ ኣጋጣሚ ኣብ ቅድሜኻ ደኣ ኮይኑ እምበረይ ካብቶም ኣርኣያና ኣብቲ ሞያ ንዓና ከኣ ኣያታትና ዝኾንኩም ኢኹም። ነዞም ሕጂ ንጅምር ዘለና ጀመርቲ ከኣ ተስፋ ኢኹም። ማራ ካብቲ ዘሐጎሰኒ ኣብዚ ድሮ ሓድሽ ዓመት ምስቶም ከም ኣርኣያ ትርእዮም ነበርካ ኣብ ሓደ ኣጋጣሚ ምርኻብና ዓቢ ነገር እዩ ንዓይ ሳሚ ሓወይ። Thank you so much። ብጣዕሚ ሳሚ ስኩፕ ዝከታተላ እቲ መደባት ይርእዮ እየ። ብጣዕሚ እየ ዝድነቕ። ንባዕለይ ካብኡ እንዳረኣኹ ብዙሕ ነገር እየ ዝመሃር። ኣብ መጻኢ ድማ ማለትሲ ከምቲ ትገብሮ ዘለኻ ዝያዳ እንዳሓየልካ ንሕና ድማ ኣሰርካ እንዳተኸተልና ብዙሕ ነገር ከነፍሪ ተስፋ። እዋይ ብስረይ ዓጽሚ ሃብኪ። እዚሲ በዚኣ ሻሂ ክጋብዘኪ እየ ናይዛ ዝበልኪ። ክብሪ ይሃብኪ፣ የቐንየለይ። ኣብ መደባተይ ከምኡ ዓይነት ርእይቶ ክትህቡኒ ኣነ እውን ብጣዕሚ ሕጉስ፣ ወላ ውሽጠይ እውን ፍናን ይስምዓኒ ኣሎ፣ ሓጎስ ይስምዓኒ ኣሎ። ተቢዐ ንክቕጽል ከኣ ይተባባዕ። ኣብቲ እውን ከምኡ ክሓቶም ጸኒሐ፣ በዓል እቶም ስምስም ዘፍረዩ ዋላሲ ከምኡ ብጣዕሚ ኢና ንከታተላ መደብካ፣ ጽልዋታት ኣብ መንእሰያት ዘለዎም ጽቡቕ እዩ ገለ ኢሎም ይገልጹለይ ነይሮም። ኣገራሚ እዩ ብጣዕሚ። ኣነ ኸኣ ካባኹም እውን ከምኡ ዓይነት ሪፍሌክሽን ኣለኒ ኢለ ዋስ ሓስብ ኣይነበርኩን። ኤኒዌይስ ግን የቐንየለይ። ብስረይ ናይ ዮሃና መልእኽቲ እሞ ተሕልፊ ታሕቲ ምደለኻ ታሕቲ። ቅድሚ ናይ ዮሃና መልእኽተይ ተስፋ ይገብር እዚ ኮላቦሬት ጌርካ ምስራሕ ብሓደ፣ ካብቶም በዞም ናይ ስምስም ክንሪኦ ጸኒሕና ንዓና እውን ነቶም ኣብ ዩቲዩብ ንለጥፍ ዘለና ይህን ይህን እንዳተባሃልና ንሕድሕድና ሳፖርት እንዳተደጋገፍና ናብ ዝለዓለ ክንበጽሕ ሓደ ባይታ እዩ ሳሚ ዝገበርካለይ እሞ ንዘቕረብካልና ዕድመ በዛ ኣጋጣሚ ከመስግነካ ይፈቱ። ተስፋ ገብር ከኣ ሓደ ግዜ ብሓደ ኮይና እቶም ዘለና መንእሰያት እዋ ብሓደ ተኣኪብና ነቲ ናትና ወለዶ ብሓንሳብ ኮይና ነብለሉ መደብ ክህሉ ተስፋ ይገብር። ናይ ዮሃና መልእኽተይ ከመሓላልፍ ተኾይኑ ከኣ ንኹሉ ህዝቢ ኤርትራ፣ ብፍላይ ድማ ንሓይልታት ምክልኻል ኣብ ውሽጥና ወጻእን ዘሎ ህዝብና፣ ብፍላይ ድማ ንተኸታተልቲ ኤርትራ ሜድያ ኔትወርክ ምስ ብዙሕ ጉድለታትና መደባትና እንዳረኣዩ ኮመንት እንዳሃቡ እንዳዕበዩ ምስኦም ኢና ንዓቢ ዘለና እሞ ንዝህቡና ርእይቶ እንዳመስገና ኣኣብ ዘለዉ ርሑስ ሓድሽ ዓመት ክገብረሎም ንምነ። ንተኸታተልቲ ሳሚ ስኩፕ ብዓቢኡ ድማ ሳሚ ሓወይ ንዓኻ ንፋሚልኻ ርሑስ ሓድሽ ዓመት። Thank you ሳሚ ሓወይ። Thank you። በቃ፣ በቃ፣ ርሑስ ሓድሽ ዓመት። ጽቡቕ ናይ ስራሕ ግዜ። ንራኸብ ኢና ጽቡቕ ጌርና። ኣብ ናትኪ ቻነል ከኣ ክትገብርለይ። ዋ፣ ዓዘብካ፣ ዓዘብካ። ቀዳማይ ናይ Thank you። Let's go to Sami. All right. Hello, guys. Hello. Hello. How are you? Fine, thank you. Welcome to Eritrea. Thank you very much. Where are you guys from? Italy. Italy. Oh. Yes. So we can speak Italian if you want. No, I can't. No, I'm joking, bro. So, we'd like to have you in our show. Is that okay? Yeah, sure. Yes, here we are. Let's start from, how do you find Eritrea? How do you get it? What's the purpose? Why do you come here? To discover a new world, or maybe old world, because we are from Italy, you know, so we can find here something from Italy, yeah, of the past. All right. So, what about now? How do you find Eritrea? Did you enjoy it? And yes, this is the first day. Oh, the first day. Yes. Insomma, l'ho visto carico. Where did you go? Where did you visit? Did you Asmara? Yeah. Massawa. Massawa. Tomorrow. Yeah. And then about to go to Massawa, yeah, tomorrow. Tomorrow. Okay, great. Dahlak Islands. The day after tomorrow. Yeah. And the day after tomorrow. Oh. For how long are you gonna stay in here? 1 week. 1 week? Yeah. Yes. We are leaving on the 5th. more or less. Yeah. Next year. More or less. Yeah, in 2026, you know, so. 2026. By the way, we wish you a happy new year. Oh, thank you very much. You too. You too. Yeah, you too, guys. And Merry Christmas. Oh, Merry Christmas. Yeah. So, from where did you came? From Italy? Which city? Roma, Roma, of course, the capital. Roma. Yes. Someone called Asmara a little Roma. Yes, we already know, of course. Oh, really? Yes, we are here only for this. Did you find it exactly what you expected for, Maybe more. More. More, yes. Yeah, by the way, this is the first time you visiting here? Yeah, first time for everybody, I think. Yes, yes, yes. So, did you enjoy the weather in here in Asmara? The mood of the people, yes, the atmosphere. What makes you interested in here? What do you The weather is amazing because in Italy right now is like 0 degrees. Oh, so very cold. All right. Like this is sunny, beautiful, warm, you know. Okay. We are very happy for that. Yes, I confirm it. Yeah. What about the people? The people is friendly, right? Yes, super friendly, like you. There are so many. What's your name, bro? My name is Samuel. Samuel. Yeah. What about you? Lorenzo. Lorenzo. Yes. Let me ask you one thing. There is so many rumors that about Eritrea. Yeah. People say that Eritrea is very, someone refer as African North Korea or something like that. Yes, What about the peace? Did you find the peace in here? Did you, the security? Yeah, it was great. I mean, it's still the first day, you know, but it was a great experience. Great experience. Like, we felt very safe all the time. Yes, very fast People were friendly, kind. You talk about Eritrea very bad, by the way. Yeah. So what do you find in here? Non ho sentito, ha detto? No, he says that people tend to talk about Eritrea very bad, right? Yeah, yes, yes. It's like North Korea of the Africa. Yeah. Not like that. Not like that. Yeah, yeah, absolutely. We have to visit North Korea and then we can come back and tell you. Like, No, you know what I mean? The peace in here, comparing to your country, how do you say it? How do you It's okay, bro. Yeah. It's very, very nice. More First reaction? Quiet also, you know, Italy is very loud, chaotic, so it's peaceful, you know. Peaceful in here. Yeah, yeah, yeah. More chill, more chill, maybe. Yes, yes. All right, Lorenzo and your friends, we wish you a happy new year again. You too. Thank you very much. And we wish you to have a good time in Eritrea. And if there is more questions for my friend in here, he can ask. How did you find the hospitality? È buono un attimo. Hospitality far from Eritrea. How did you find? Hospitality. Very good. I mean, we have a guide from Eritrea. He's very kind, very helpful. He really wants to Salvatore, yeah. No, no. He really wants us to learn everything, you know. He cares about Eritrea, so he wants to show. And he's like a very kind guy, you know. So I think that's, for me, that's the way hospitality is supposed to be, you know. What did you do in your country? You look an actor, by the way. Really? Yeah. Really? He's an actor. No, I wish, I wish, I wish. I'm trying, but they don't want me in movies, you know. Oh, really? Yeah. By the way, so we're happy to meet you. Thank you for coming to our show. Thank you for having us. Yeah. We wish you a happy new year again. Thank you. Thank you, guys. Okay. Good night. Thank you. Bye. Have a good night. Bye, bye. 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 Oops. Bye. Doesn't cross, never, never, never. Bye, guys. Ciao. Bye, ciao, ciao. Oh, here, microphone. Ah, microphone. Italiano, italiano, and then, Dove la troviamo poi questa? Scusami. ከምዚ ኢለ ብሰላም ዎክ ክገብር ከለኹ ኣብ ርእሰይ ዝመፀትና ሓንቲ ሓሳባት ኣላ። ሰላም ዘርኡ እንታይ እዩ ትመስል ዝብል ሓሳባት እዩ። ሰላም ዘርኡ እንታይ እዩ ዝመስል? ከምዚ ናይ ሓደ ግራት ትዘርኦ ፍረ፣ እቲ ዘርኦ ፍረስ እንታይ ይመስል? ንሰላም ዘርኡ እንታይ እዩ ዝመስል? ድሕር ኢልናስ ሲምፕል ኣብ ሓሳባት እዩ ዝመፀት እያ። ንሰላም ዘርኡ ሰብ እዩ። ሰብ እዚ ከማይ ሰብ፣ ከማይ ከማኹም፣ ከም ኩሉ ሰብ ማለት እዩ። ከማይ ክልተ እግሪ ኣለዎ፣ ከማይ ክልተ ዓይኒ ኣእምሮ ዘለዎ፣ ርእሲ ዘለዎ፣ ውሽጣዊ ልቢ ዘለዎ ከማይ ሰብ። ሰብ ዘርኢ ናይ ሰላም እዩ። ሰብ ሰላም ክዘርእ ይኽእል እዩ ማለት እዩ። ሶ ሰላም ከ ኣበይ ኢና ንረኽቦ? ሰብ ከ ከመይ ገይሩ እዩ ደኣ እሞ ሰላም ይዘርእ እንድሕር ኢልናስ፣ ምውርዛይ ገለ ዶ ትመስል እዛ ዘረባ? ከምኡ እኳ ኣይመስለንን ንዓይ። ክርእዮ ከለኹ፣ ሰብ፣ መጀመርታ ሰላም ኣብ ውሽጢ እዩ ዘሎ። ኣብ ውሽጢ ንዘሎ ሰላም ድማ ይዘርኦ ማለት እዩ። ኣብ ውሽጥኻ ዘሎ ሰላም እንተ ደኣ ዘሪእኻዮ ድማ ሰላም ክበቑለልካን ዘርኡ ኸኣ እስኻ ክትከውንን ሓደ ይኸውን ኣሎ ማለት እዩ። ሶ፣ ዘርእና ኣብ ውሽጥና እዩ ዘሎ። ኣብ ቅዱስ መጽሓፍ ኣነ ዝዝክራ፣ መንግስቲ ኣምላኽሲ ኣበይ እያ ትርከብ ኢሎም ምስ ሓተትዎ ዝመለሰሎም፣ መንግስቲ ኣምላኽ ኣብ ውሽጥና እያ ደላ እዩ። ስለዚ ሰላም ከኣ ኣብ ውሽጥና እያ ደላ ማለት እዩ። መጀመርታ ሰላም ክህልወና ኣለዎ። ንሕና ከኣ ንኻልእ ሰብ ሰላም ንዘርእ ማለት እዩ። ኩሉ ካብ ሰብ ንደልዮ ዘበለ ኩሉ ሓጎስ ከይህበና ይኽእል እዩ። መጀመርታ ግን ሰላም ኣብ ውሽጥና ክህሉ ክኽእል ኣለዎ። እዚ ኣብ ውሽጥና ክህሉ ዘለዎ ሰላም ድማ ካባይ ይጅምር። ኣነ ዘለኒ ሰላም ንብጾተይ ይህልዎ፣ ብጾተይ ዘለዎም ሰላም ንከባቢኦም ይህልዎም፣ ኮሚኒቲ እናበልና ከኣ ንኸይድ ማለት እዩ። ሰላም። ቀጽላ እያ እዛ ዘረባ። ከምቲ ዝበልናዮ፣ ሰላም ኣብ ውሽጥና እዩ ዘሎ። መጀመርታ ንሕና ሰላም ክህልወና ኣለዎ። ንሕና ሰላም ዘይብልና ንኻልእ ሰብ ሰላም ክንህብ ኣይንኽእልን ኢና። ከምቲ ሓንቲ ሃገር ብሓንቲ ስድራ ቤት ትጅምር፣ ሰላም ድማ ብሓደ ሰብ እዩ ዝጅምር። ኣነ ሰላም ክብል ኣለኒ። ኣነ ሰላም ክስምዓኒ ኣለዎ። ብድሕሪኡ ድማ ከባቢየይ ይጸሉ ማለት እዩ። ሓንቲ ስድራ ቤት ሓንቲ ሃገር ትቐውም። ሓደ ሰብ ከዓ ሰላም ናይ ህዝቢ ሰላም የቕውም ማለት እዩ። ሰላም ሕማቕ ዘርኢ እንተለካ፣ ውሽጥኻ ሰላም እንተ ደኣ ዘይብሉ፣ ንከባቢኻ ሰላም ክትህብ ኣይትኽእልን ኢኻ። ሶ፣ ሓደ ሰብ ጽቡቕ ዘርኢ ክኸውን ይኽእል፣ ምሩጽ ዘርኢ ክኸውን ይኽእል። ሓደ ሰብ ድማ ሕማቕ ዘርኢ ወይ ክፉእ ዘርኢ ክኸውን ይኽእል እዩ ማለት እዩ። ስለዚ ክቡራት ተኸታተልተይ፣ እዚኣ ናተይ ሓሳባት እያ። ኣብ ሰላም ዘለኒ ርድኢት ብኸምዚ እየ ዝገልጾ። ንስኹም ከ ብኸመይ ትርድእዎ ወይ ብኸመይ ትገልጽዎ? ኮመንት ጸሓፉለይ። ኣብዚ ዘይተረድኣኩም ወይ ዘይተዋሓጠልኩም እንተ ደኣ ኣልዩ ኮይኑ እውን ርእይቶ ክትህቡኒ ትኽእሉ ኢኹም። ሰላም ግን መዋድርቲ ኣልቦ እዩ። ኣነ ውሽጠይ ሰላም እንተለኒ እየ ንኻልእ ሰብ ሰላም ዝህብ እየ ድብል ኣለኹ። ስለዚ መጀመርታ ኣነ ሰላም ክህልወኒ ኣለዎ። ብድሕሪኡ መሳርሕተይ ክህልወኒ፣ ብድሕሪኡ ከዓ ተዓዘብተይ ክህልወና እዩ። እቲ ሰላም ዘይብልኩም ወይ ሰላም የብልኩምን ማለተይ ግን ኣይኮነን። ሰላም እንተለና ከዓ ዝበለጸ ይኸውን ኣሎ ማለት እዩ። እዚ እዚኣ ኮመንት ጸሓፉለይ። ንመጀመርታ ግዜ ከምዚ ኢለ ወፂአ በሊ ዝዛረብ ዘለኹ ከም ምውርዛይ ትሕሰቡለይ። ኣብዛ ዘምጻእኽዋ ሓሳባት ርእይቶ እንተ ደኣ ሃሊኩም ኮመንት ክትጽሕፉ ይላቦ። ተጋግየ እንድሕር ኮይነ ክትእርሙኒ ድልው እየ። ጽቡቕ እንድሕር ኣለኹ እዛ መደብ ወይ እዛ ዘረባ እውን ሼር ክትገብሩዋ ጽቡቕ እዩ። መደበይ ቀጻሊ እዩ። ንኹላትኩም ኣብ ዘለኹሞ ሰላምን ራህዋን ይምነየልኩም። ምስ ብሓንሳብ ተሓቋቒፍና ሓድሽ ዓመት ንብዕለሉ፣ ነስተማቕረሉን እዋን ክመጽእ። እዛ መደበይ እንዳተኸታተልኩም ኮመንት፣ ሼር፣ ሳብስክራይብ ምግባር ኣይትሕመቑ። እዛ መደበይ ሳሚ፣ ስኮፕ ዊዝ ሳሚ እያ ትብል። ብዙሓት ኣጋይሽ ሒዘ መፂአ ነይረ ኣብ ዝተፈላለየ ቻናላት፣ ሎሚ ግን ናይ ገዛእ ርእሰይ ቻናል ከፊተ ሒዘልኩም መፂአ ኣለኹ። እታ ቻነለይ እውን ሳሚ ስኮፕ እያ ትብል። ኬድኩም ሳብስክራይብ ምግባር ኣተባብዑና። ኣብ ዝሓለፈ እዋን ደርፍታት ዋላ ናተይ ኢንተርቪዋት ዋላ እውን ዝተፈላለዩ ካልእ መደባት ዘርጊሐ ነይረ፣ ግን ከምቲ ዝተጸበኽዎ ኣይከደን። እቶም ክኢላታት እንድሕር ኣለኹም ኮንኩም ድማ እንታይ ክንገብር ከም ዘለና ኣማኸሩና። ኢንቦክስ ክትገድፉለይ ትኽእሉ ኢኹም። ቴሌፎን እውን ክትድውሉ ትኽእሉ ኢኹም ማለት እዩ። ብዝኾነ ርሑስ ሓድሽ ዓመትን በዓል ልደትን ይግበረልና። ክቡራት ተኸታተልተይ፣ ኣብ 2026 ብብሉጽ መደባት ክንራኸብ ኢና። ኣብ ዘለኹሞ ሰላም። ቻው።